لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا. بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يرزقنا العلم النافع والعمل الصالح، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣስተምህሮና ኣብ ናይ ፍቕሂ ብስእላዊ መግለጺ እነቕርቦ ዘለና ኣብኡ ኢና ሎሚ እውን ክንቅጽል። ትሕዝቶ ናይ ኣስተምህሮና ስእላዊ መግለጺ ናይ ፍቕሂ ዝብል ንነዊሕ ግዜ ንሪኦ ዘለና፣ ነቲ ናይ ፍቕሂ ምስ ስእሊ መግለጺ እናገበርና ኢና ነቕርቦ ዘለና። ናይ ኣብዋብ ናይ ጠሃራ ካብቲ ዓበይቲ ኣርእስቲ እዩ። ነዚ ናይ ጠሃራ ድማ ነዊሕ ግዜ ርኢና፣ ነዊሕ እውን ተዛሪብናሉ ኢና። ጠሃራ ድማ ኩላ ግዜ ምስ ሰላት ዝተተሓዘ እዩ። ንጠሃራ ዝኸውን ድማ ማይ እዩ ኩላ ግዜ። ብዛዕባ ናይ ኣቕሳም ልምያህ ድማ ርኢና ማለት እዩ። ኢዘን ፍቕሂ ኩላ ግዜ ምስተን ናይ ኣርካን ልእስላም ዝተተሓሓዛ ምስኣተን እየን። ኢቃሙ ሰላት፣ ኢታኡ ዘካት፣ ሰውሙ ረመዳን ወሓጁ ልበይት ዝብል ምስኡ እተተሓዘ እዩ። ላኪን ዝያዳ ዝያዳ ኣስፊሕካ ዝዝረበሉ ግን ኣብ ናይ ፍቕሂ ናይ ሰላት እዩ። ቅድሚ ሰላት ምእታውና ድማ ጠሃራ ከነማልእ ስለ ዘለና ድማ ናይ ጠሃራ ድማ ብዝያዳ ኣብ ኣብዋብ ናይ ፍቕሂ ብሰፊሑ ንሪኦ ማለት እዩ። ወሊዛሊክ ጠሃራ ጥንቃቐ ስለ ዘድልዮ ኣብቲ ናይ ኣዳብ ቀዳእ ልሓጃ ዝብል ኣብ ሽንቲ ቤት ወፂኻ ክትፍጽሞ ዘለካ ኣገባባት፣ ዋጅብ ዝኾነ፣ ሙስተሓብ ዝኾነ፣ ከምኡ እውን ሙሓረም ዝኾነ፣ እዚ ኩሉ እዚ ኣብቲ ናይ ኣዳብ ቀዳእ ልሓጃ ርኢናዮ ማለት እዩ። እዚ እንታይ እዩ ዘረድኣና እንተ ደኣ ተባሂሉ፣ እስልምና ኩላ ግዜ ኣብታ ናይ ጠሃራ፣ ኣብታ ናይ ጽሬት፣ ኣብታ ናይ ንጽህና ዝያዳ ተገዳስነትን ዝያዳ ቆላሕታን ስለ ዝገብረሉ እዩ ማለት እዩ። እሞ ድሕሪ እቲ ኣሕካም ናይ ቀዳእ ልሓጃ ምስ ረኣና፣ ኣብተን ብድሕሪኤን ዘለዋ ናይ ሱነን ልፍጥራ ዝብል ኣብኡ ኢና በጺሕና ኔርና። ሱነን ልፍጥራ ኣብ ኣሓዲት ነቢ ዓለይሂ ሰላቱ ወሰላም ዝጠቐስዎ ኣየኖት እየን፣ እንታይ እዩ እቲ ክማላእ ዘለዎ፣ ሱነን ልፍጥራ ኸ ንምንታይ እዩ ተባሂሉ ንዝብል ኣብ ዝሓለፈ እውን ንእሽተይ ሙቐዲማ ወይ መቕድም ጌርናሉ ኔርና። ሱነን ልፍጥራ ዝበሃል ኣልኺሳል ኣለቲ ፈጠረ ላሁ ናስ ዓለይሃ፣ ረበል ዓለሚን ኣብአን ድኸለቆ እዩ። እዚአን ፍጥራ እየን፣ ድቕየራ ኣይኮናን፣ ምስ ደቂ ሰባት ዘለዋ እየን። እዘን ምስ ደቂ ሰባት ዘለዋ ረበል ዓለሚን ዝኸለቐን ድማ ንዐአን ከነማልኦ ዘለና ነገራት ኣሎ። ወለቲ የክሙሉ ልመርኡ ቢሃ ሓታ የኩነ ዓላ ኣፍደል ሲፋት ወኣጅመል ልሃይኣት። ወዲ ሰብ ድማኒ እንተ ደኣ ንዐአን ነተን ተባሂለን ዘለዋ ናይ ሱነን ልፍጥራ እንተ ደኣ ማሊእወን ዝያዳ መልክዕ፣ ዝያዳ ጽባቐ ድማኒ ይውስኽ ማለት እዩ። ሱነን ልፍጥራ ረብል ዓለሚን ድፈጠሮ ኣብ ነፍስና ኣሎ። እዘን ረብል ዓለሚን ኣብ ነፍስና ፈጢርወን ደሎ ነገራት ነዚኣተንሲ እብትላእ እየን። ኩሉ ነገራት እብትላእ እዩ። ኣላሁ ስብሓን ወተዓላ ኣለዚ ኸለቀ ልመውተ ወልሓያት ሊየብልወኩም ኢሉ። እዚኣተን ረበል ዓለሚን ኣብ ሰውነትና ገይሩ ፈጢርወን ኣሎ። ኣብአን ድማኒ ክንገብሮ ዘለና እብትላእ ወይ ድማኒ እኽትባር ኣለና ማለት እዩ። ነዚአን ከነማልኦ ዘለና ንዕኡ ዝጠቅስ እዩ ማለት እዩ። ሓዲት ዓኢሻ ረዲየላሁ ዓንሃ፣ ረቢ ይርደየለን፣ ስትና ዓኢሻ እንታይ ይብላ? ቃለ ረሱሉላሂ ሰለላሁ ዐለይሂ ወሰለም፣ ነቢ ዐለይሂ ሰላቱ ወሰላም ከምዚ ኢሎም፣ ዓሽሩን ሚነል ፊጥራ ኢሎም። 10 ኣለዋ ካብ ፊጥራ ዝኾና፣ ረቢ ከምኡ ገይሩ ዝኸለቐን ዝፈጠረን ኣብ ደቂ ሰባት ኣለዋ። እሞ ነዚኤን ፊጥራ ረቢ ዝኸለቐን ድማኒ ክንገብረን ዘለና እንታይ ኢሎም ነቢ ዐለይሂ ሰላቱ ወሰላም? ቀሱ ሻርብ፣ ኣሸዋርብ ኣብ ከንፈርካ ዘሎ ማለት እዩ። ንዕኡ ቀስ ክትቆርጾ ኣለካ ማለት እዩ። ኩላ ግዜ እቲ ሸነብ ናትካ ስኒ ነዊሕ ክኸውን የብሉን፣ ኣፍካ ዝኸድን ክኸውን የብሉን። እንታይ ደኣኒ ከተጽርዮ ወይ ድማ ከተሕጽሮ እዩ ዘለካ። ገሊኡ ሰብ ኣሎ ይገድፎ፣ ክሳብ ክበልዕ ከሎ ክሰቲ ከሎ ምስኡ ኣብቲ ድሰትዮ ዝእለኽ ኣሎ ማለት እዩ። እዚ ካብቲ ክልኩል ዝኾነ እዩ። እንታይ ደኣ ኣብ እስልምና ቀስ ተባሂልና፣ ቀሱ ሻርብ። ከምኡ ድማኒ ኢዕፋእ ኣለሕያ፣ ነቲ ልሕያ፣ ነቲ ጭሕሚ ድማኒ ናይ ወዲ ተባዕታይ ረቢ ዝሃቦ ድማኒ ንዑ ድማኒ ያኒ ክትገድፎ ማለት እዩ። ኢዕፋእ ልሕያ። ወሲዋክ፣ ሲዋክ ድማኒ ንኣስናንካ ረበል ዓለሚን ዝሃበካ ኣብ መልሓስካ ደሎ፣ ኣብ ኣስናንካ፣ ኣብ ግርጻንካ ደሎ፣ እዚ ድማኒ ከተጽርዮ ከም ዘለካ ሲዋክ። ወእስትንሻቅ ኣልማእ፣ ከምኡ ድማኒ ማይ በፍንጫኻ ምስሓብ። ያእኽዋን፣ እዚ ማይ በፍንጫኻ ስሒብካ እስቲንሳር ክትገብሮ ከተውጽኦ ከለኻ ብዙሕ፣ ብዙሕ፣ ብዙሕ ፈዋኢድ እዩ ዘለዎ። ሓታ ሎሚ ገለገለ ከም ናይ ሕክምና ኣምጺኦሞ ኣብ ጥቓ ኣፍንጫኻ ከምዚ ለይ ኣእቲኻ ትነፍሖ እሞኒ፣ በዚ ሓደ ኣትዩ በዚ ሓደ ይወጽእ፣ ከምኡ ድማ በዚ ጌርካ ድማ ኣእትወሉ ማይ ኣውጽኣዮ ይብሉኻ ማለት እዮም። ምኽንያቱ ክጸሪ ኣለዎ። ኩላ ግዜ ኣብ ቅድሚት ስለ ዘሎ ኣፍንጫኻ ንፋስ ይኹን ዝኾነ ነገራት ብኡ ስለ ዝኣቱ፣ ረበል ዓለሚን ጥብዓን ንኹሉ መከላኸሊ ገይሩሉ እዩ። ኣብ ኣፍንጫና ጸጉሪ ኣሎ ማለት እዩ። ንዕኡ ነቲ ዝኾነ ነገራት ብኡ ኣትዩ ኣብ ካሊእ ሕማም ከየብጽሓልካ፣ ኣብ እዝንኻ ፍሉይ ዝኾነ መከላኸሊ ኣሎ፣ ኣብ ዓይንና ማይ ዘይብሉ ተዝኸውን ነይሩ ከመይ ኢሉ ምነቐጸ ነይሩ? ኩሉ ናይ ረቢ፣ ወፊ ኣንፉሲኩም ኣፈላ ቱብሲሩን ኢሉ፣ ኣብ ነፍስኹም ዘሎስ ብኡ ርኢኹም ናይ ኻልቕ ናይ ዋሕዳንያ ናይ ረቢ ስኒ ኣይትኣምኑን ዶ? ወፊ ኣንፉሲኩም ኣፈላ ቱብሲሩን ኢሉ ረቡና ዓዘ ወጀል። ኣብ ነፍስና ዘሎ ጥራሕ እውን እንተ ደኣ ርኢናዮ ብዙሕ ኣያት፣ ብዙሕ ኢዕጃዝ፣ ብዙሕ ናይ ረቢ ስብሓነሁ ወተዓላ ሕክማ ክንዲ ምንታይ ዓብዪ ምዃኑ ዘረድእ እዩ ማለት እዩ። ወሊዛሊክ እስትንሻቅ ኣልማእ፣ እስትንሻቅ ኣልማእ፣ ማይ በፍንጫኻ ምስሓብ፣ እዚ ዓብዪ ጥቕሚ ዘለዎ እዩ። ወሊላሂ ልሓምድ ኣስላማይ ኣብ መዓልቲ ሓሙሽተ ግዜ በፍንጭኡ ውዱእ ክገብር እንከሎ ትስሕቦ፣ መሊስካ ድማ ተውፅኦ። ኣልእስትንሻቅ ወልእስትንሳር። እስትንሻቅ ማይ ምስሓብ በፍንጫኻ ማለት እዩ። ሕጂ ማይ ክትስሕቦ እንከለኻ፣ ሓታ ነቢ ዓለይሂ ሰላቱ ወሰላም እንታይ ኢሎም? ባሊቕ ፊል እስትንሻቅ ኢሎም። ኣብ ኣፍንጫኻ ተእትዎ ማይ ኣጸቢቕካ ስሓቦ ኢሎም። ባሊቕ ፊል እስትንሻቅ ኢላ ኣን ተኩነ ሳኢማ፣ ጸዋማይ ጥራሕ ኣይትኹን ኢሎም። ጸዋማይ ቁሩብ ብድሕሪ መቕሪብ ተዘይኮይኑ ኣብ ቀትሪ ኣጸቢቑ በፍንጭኡ ማይ ክስሕብ የብሉን። ምኽንያቱ የፍጥረካ እዩ። ዓጂብ፣ ናይ ረሱል ዓለይሂ ሰላቱ ወሰላም ኩሉ ነገራት ድዛረብዎ ሓንቲ ቃል ምስታ ካልኣይቲ ቃል ብዙሕ መዓኒ ብዙሕ ትርጉም እዩ ደለዎ። እስትንሻቅ ጥዕና ኣለዎ። ኣብ ግዜ ጾም ግን ኣጸቢቕካ ኣይትግበር ኢሎም። ምኽንያቱ ኣብ ከብድኻ ስለ ድበጽሕ። ናብ ከብዲ ከም ድበጽሕ ስኒ ቅድሚ 1500 ዓመት ነቢ ዓለይሂ ሰላቱ ወሰላም ኣብ ስያም ክኸውን ከሎ ስለ ዘፍጥረካ ኣጸቢቕካ ኣይትስሓብ ኢሎም። ሕጂ ዝሓመመ ሰብ ገሊኡ ክበልዕ ደይክእል በፍንጭኡ የእትውሉ ማለት እዮም። ብማዕና በፍንጫ ገይሩ ናብ ከብዲ ክበጽሕ ይኽእል እዩ። ነዓም። ወሊዛሊክ እስትንሻቅ ሓደ ካብቲ ሱነን ልፊጥራ እዩ። ማይ በፍንጫኻ ምስሓብ፣ ከምኡ ድማ ተውፅኦ ማለት እዩ። ወቀስ ኣልኣዛፍር፣ ኣጻፍርካ ድማኒ ትቆርጾ ማለት እዩ። ክነውሕ እንከሎ ጸጸኒሕካ፣ ግዚኡ እውን ክንደይ ክኸውን ከሎ ከም ዘሎ እውን ክነግረና እዩ። ክትቆርጽ ኣጻፍርካ። ኣጻፍር ሕጂ ደይ በቁል ነይሩ ተዝኸውን፣ ኣብኡ ከምዚ ዘለዎ ተዝተርፍ ነይሩ፣ ክንደይ ጉድኣት ምመጸ ነይሩ። ላኪን ንሱ ስለ ዝነውሕ፣ ኣብኡ ደሎ ጥቕምታት ኣብ ናይ ትምህርቲ ዓለም ኣትዮም ድዛረቡሉ ብዙሕ ነገራት ኢኻ ትርኢ ትሰምዕ ማለት እዩ፣ ፈዋኢድ፣ እቲ ጥቕምታት ናቱ። እምበኣረይ ክነውሕ ከሎ ድማ ጉድኣት ኣለዎ። ኢዘን ነቢይና ሙሓመድ ዓለይሂ ሰላቱ ወሰላም ካብቲ ድኣዘዙና ሓደ ቀስል ኣዛፍር፣ ኣጻፍርካ ክትሰድድ ከም ደለካ። ወቀስል ኣልበራጅም፣ ቀስል ኣልበራጅም፣ ኣልበራጅም ኣብዚ ናይ ልዕሊ ኣጻብዕትኻ ዘሎ ማለት እዩ። እንተ ደኣ ጽብጥ ኣቢልካዮ ኩላ ግዜ ይዕጸፍ ስለ ዝኾነ፣ ገሊኡ ሰብ ኣሎ፣ ብፍላይ ስጋ ምልእ ዝበለ እንተ ደኣ ኮይኑ ምስ ተዓጸፈ ኣብዚ ረስሓት ክእክብ ይኽእል እዩ። ኢዘን ከተጽርዮ ማለት እዩ። ምስቲ ውዱእ ክትገብር ከለኻ ምሽ ኣደልክ ይብሉ፣ ኣደልክ ካብቲ ፍቱው ዝኾነ ማለት እዩ። ሕጂ ክትፍሕፍሖ ከለኻ ማለት እዩ። እዚ ቀስሉል በራጅም። ጠብዓን ኣልበራጅም ገለ ዑለማ ይብሉ ኩሉ ኣብ ነፍስኻ ኣብ ኣካላትካ ዘሎ ናይ ሕምብርትኻ ዘሎ ወይ ድማ ንስጋ ዘለዎ ሰብ፣ ዕጽፍ ዝበለ እንተ ደኣ ኣሎ ኮይኑ ንዕኡታት፣ ኣብ መዕጸፊ ኣካላትካ ዘሎ እዚ ንኹሉ ዘጠቓልል እዩ ኣልበራጅም ይብሉ። ኣሃም ሸይ ቀስል ኣልበራጅም እዚ ድማኒ ፍሕፍሕ ከተብሎ ማለት እዩ። ምኽንያቱ ኣብዚ ተኣኪቡ ዝኾነ ነገር ከይተርፍ ማለት እዩ። ወነትፍል ኢብጥ ኣብ ትሽትሽካ ደሎ ድማኒ ክነውሕ እንከሎ ድማኒ ተንትፍሁ ትምንጭቶ ማለት እዩ። እንተ ደኣ ክኢልካ ብዓንተብኡ እንተ ደኣ ለሚድካዮ ጸኒሕካ ምቕንጣብ ጽቡቕ እዩ። እንተዘይኮይኑ ድማኒ ሎሚ በብዓይነቱ ላማ ኣሎ፣ ብኡ ጌርካ እውን ትሰዶ ማለት እዩ። ላኪን እቲ ዝበለጸ እንታይ ይብሉ? ነትፍ ትምሕዎ ማለት እዩ። ላኪን ብድሕሪኡ ድማኒ ክወጽእ እዩ፣ ከምኡ እንዳበልካ ማለት እዩ። ወሓልቁል ዓና ድማኒ ኣብ ዓውራኻ ዘሎ ጸጉሪ ድማኒ ክትሰዶ ኣለካ ማለት እዩ። ወንቲቃሱል ማእ፣ እንቲቃሱል ማእ ድማ እስትንጃእ ማለት እዩ። ኣብ ኩላ ግዜ እዚ እስትንጃእ፣ እዚ እስትንጃእ ግበሩ፣ ሕማም ከይመጸኩም፣ ኦመረድዮ ከይመጸኩም ዝበሃል፣ ብዙሕ ፈዋኢድ እዩ ዘለዎ ማለት እዩ። ወልመድመዳ ኣፍካ ድማኒ ምጉጽጓጽ ማለት እዩ። እዚ ካብቲ ሱነን ልፊጥራ እዩ። ጠብዓን እስትንሻቅ ኣብ ውዱእ ኣለና፣ መድመዳ እውን ኣብ ውዱእ ኣለና ማለት እዩ። ቀስል ኣልበራጅም እውን ውዱእ ክትገብር ከለኻ እውን ትፍሕፍሖ ስለ ዝኾንካ እውን ምስኡ ይኣትወልካ እዩ ማለት እዩ። ነዓም፣ ኣሲዋክ ከማን ነቢ ዓለይሂ ሰላቱ ወሰላም ብዛዕባ ሲዋክ ብዙሕ ኣሓዲስ ኣሎ፣ መወጽ። እዚ ሲዋክ እዚ ሕጂ ሎሚ ኣብ ሓካይም፣ ኣብ ደካትራ ናይ ኣስናን ዝተማሃሩ ድሕሪ ብዙሕ ትምህርቲ፣ ድሕሪ ብዙሕ ጻዕርታት፣ ብዙሕ መጽሓፍታት ተሓቲሙ፣ መወጽ ሰብ ክምውጽ ኣለዎ፣ ኮልጌት ክጥቀም ኣለዎ ዝብሉ፣ ኣነቢ ዓለይሂ ሰላቱ ወሰላም ቀደም ቀደም እዚ ድጸሓፍ ከይጸሓፍኩሞ እንከለኹም ኣብ ዲንና ኣሎ ኢና ንብል ማለት እዩ። ነዓም ኣሎ፣ እዚ መዓስ ዝተኸተበ እዩ ማለት እዩ። መዓስ ዝበልዎ እዩ ነቢ ዓለይሂ ሰላቱ ወሰላም? 1400 ናብ 1500 ንቀራረብ ኣለና ማለት እዩ። ወሲዋክ ኢሎም፣ ኣሲዋክ ኢሎም፣ መጥሃረቱን ሊልፈም መርዳቱን ሊረብ ኢሎም። ያዕኒ ኣፍካ ይጸርየልካ፣ ረቢ ድማ ድፈትዎ እዩ። ኣሲዋክ፣ ለውላ ኣን ኣሹቀ ዓላ ኡመቲ ለኣመርተሁም ቢሲዋክ ዕንደ ኩሊ ሰላት ኢሎም ነቢ ዓለይሂ ሰላቱ ወሰላም። ንኡመተይ ከየሸግሮም፣ ከይከብዶም ኢለ እምበር፣ ሰላት ክትሰግዱ ከለኹም ዋጅብ ግዴታ እዩ መወጽ ክትገብሩ ምበልክዎም ነይረ። ወፊ ሪዋያ ዕንደ ኩሊ ውዱእ፣ ኩላ ግዜ ውዱእ ክትገብር ከለኻ ስኒ መወጽ ግበሩ ዋጅብ እዩ ምበልኩ ነይረ፣ ላኪን ከይሽገሩ ኡመተይ ኢሎም። እምበኣር ብዝተኻእለ መጠን ኣብ መዓልቲ ከይመወጽካ ክትውዕል የብልካን። ነቢ ዓለይሂ ሰላቱ ወሰላም ድምውጹሉ ዝነበሩ ግዜታት ብዙሕ ኣለና ማለት እዩ። ገዛ ክኣትዉ እንከለዉ ኣወል ድጅምርዎ ዝነበሩ ነቢ ዓለይሂ ሰላቱ ወሰላም ብመወጽ እዩ። ንግሆ ምስ ተስኡ ለይቲ ክሰግዱ ከለዉ ነቢ ዓለይሂ ሰላቱ ወሰላም ብመወጽ እዮም ድጅምሩ ነይሮም። በለ ነቢ ዓለይሂ ሰላቱ ወሰላም ካብዚ ዱንያ እዚ ክፋነዉ እንከለዉ ናይ መጨረሻ ድተጠቀምዋ ካብቲ ኣንዋዕ ናይ ጠሃራ መወጽ እዩ ነይሩ ማለት እዩ። ዓብድራሕማን ሓዋ ንስትና ዓኢሻ፣ ኣምዳ ዓኢሻ መጺኡ፣ ጥብዓን ነቢ ዓለይሂ ሰላቱ ወሰላም ኣብቲ ኣኸር ዕምሮም ካብዚ ዱንያ እዚ ክፍለዩ ከለዉ ኣምዳ ስትና ዓኢሻ እዮም ነይሮም። ኣብቲ ግዜ እቲ መወጽ ኣብ ኣፉ ነይራቶ። ሕጂ ነቢ ዓለይሂ ሰላቱ ወሰላም ከቢድዎም እዩ ነይሩ። ነታ መወጽ ዓይኖም ናብኣ ጥራሕ ኮይኑ፣ ያ ረሱሉላህ ትብሎም፣ እታ መወጽ ካብ ዓብድራሕማን ሓወይ ክወስደልካ ዶ ትብሎም፣ ሕራይ ኢሎም ምልክት ገይሮምላ። ካብኡ ወሲዳ ብቲ እንታይ ሽሙ ኣጽሪ ኣጽሪ ኣቢላ ንረሱል ትህቦም። ነቢ ዓለይሂ ሰላቱ ወሰላም ኣሕሰን ማ የስታክ፣ ከምዚ ጽቢቑ ሰብ ጽቡቕ ገይሩ መወጽ ዝገብሮ ከምኡ ገይሮም መዊጾም፣ ዳሕራይ ቁሩብ ምስ ጸንሑ በሊ ረፊቅ ላዕላ፣ በሊ ረፊቅ ላዕላ እንዳበሉ ካብ ኣዱንያ ናብ ኣኼራ ሓሊፎም ማለት እዩ። ሕጂ ኣኽር ካብቲ ዝተጠቀምዎ ነቢ ዓለይሂ ሰላቱ ወሰላም መወፂ ነይሩ። ኢዘን ኣሲዋክ እዚ መወፂ እዚ ብዙሕ ጥቕሚ እዩ ዘለዎ፣ ብዙሕ ፈዋኢድ እዩ ዘለዎ። ግድን ኣይኮነን እታ ዕንጨት ክትከውን ወይ ድማ ኣራክ፣ ከምዚ ሕጂ ኣልሓምዱሊላህ መፂኡ ዘሎ በብዓይነቱ መፅረዪ ናይ ኣስናን እውን ኮልጌት ድዩ ብኡ ጌርካ ሲዋክ ክትገብር እንከለኻ ሱና ናይ ረሱል ዓለይሂ ሰላቱ ወሰላም ትረክብ ማለት እዩ። ነዓም። እምበኣር ካብቲ ፈዋኢደ ሲዋክ ኢሎም እውን ማሻኣላህ ኣብዚ እውን ጠቒሶሞ ኣለዉ። እዚ ክንብሎ ዝጸናሕና፣ ነቢ ዓለይሂ ሰላቱ ወሰላም ካብቲ ፈዋኢድ ናይ ሲዋክ እንታይ ኢሎም? መጥሃረቱን ሊልፈም ኢሎም። መጥሃረቱን ሊልፈም፣ ንኣፍካ የጽርየልካ። መርዳቱን ሊረብ፣ ረበል ዓለሚን ድማ ይረድየልካ ኢሎም። ወሁወ ዩቀዊ ኣልኣስናን፣ ኣስናንካ የትረልካ። ወየሽዱ ኣለሳ፣ ከምኡ ድማ ኣብ ናይ ትንሓካ ዘሎ ወይ ነቲ ኣብ ክስታይ ኣብ ግርጻንካ ዘሎ እውን ንዕኡ እውን የትርረልካ። ወየብቃ ኣሰውት፣ ወዩነቂ ሶት፣ ከምኡ ድማ ድምፅኻ ፅቡቕ ይገብረልካ። ወሊዛሊክ ቁርኣን ዝቐርእ ሰብ መጀመርያ ሲዋክ ክገብር ኣለዎ ኢሎም ካብቲ ኣዳብ ዝዝክርዎ ብኸምኡ እዩ ማለት እዩ። ከምኡ ድማ ወዩነሽጥ ኣልዓብድ፣ ደኺሙ ዝነበረ፣ ተሃኪዩ ዝነበረ መውፅ ገይሩ ኣስናኑ ፅርይ እንተ ደኣ ኣቢልዎ ድማ ነሻጥ ይረክብ ማለት እዩ፣ ይበራበር። ኣሲዋክ እንታይ ይብሉ? ኣሲዋክ ዑድ ኣው ናሕውሁ ምን ሸጀር ኣልኣራክ ዩስተዕመሉ ሊልኣስናን ሊኢዛለቲ ማ ያዕለቁ ቢሃ ምን ኣልኣጥዕመቲ ወረዋኢሕ። ሲዋክ መወፅ በብዓይነቱ ኣሎ። ሸጀረቱል ኣራክ ትበሃል ኣላ። ሸጀር ኣልኣራክ፣ እዛ ሸጀር ኣልኣራክ ብፍላይ እቲ ኣብ ሱሩ ዝጸንሕ ቀልጢፉ ኣይነቅጽን እዩ፣ ኩላ ግዜ ጥሉል እዩ ድኸውን። እዚ እቲ ዝበለጸ እዩ። ጠብዓን ኩሉ ኣብ ምስ በላዕካ ብፍላይ ድተርፍ ኣብ ኣስናንካ መግብታት ደሎ ንዕኡ የጽርየልካ፣ ከምኡ እውን ሕማቕ ጨና ንኸይገብር ኣፍካ እውን የጽርየልካ ማለት እዩ። እብኒ ኣደም ደዒፍ እዩ፣ ወላ ሓንቲ የብሉን። እንተ ደኣ ነዊሕ ግዜ እውን ከይተዛረበ እንተ ደኣ ጸኒሑ እውን ኣፉ ይጨኑ ማለት እዩ። ነዚ ዘጽሪ እዩ ሲዋክ። ኩላ ግዜ መወፅ ምሳና ክህልው ኣለዎ። ውዱእ ክትገብር ከለኻ ኣብ ሰላትካ ድዩ፣ ብድድ ምስ በልካ ካብ ድቃስካ ድዩ፣ ብመወፅ ክትጅምር ኣለካ ማለት እዩ። ወሲዋክ ኢሎም መስኑን ፊ ጀሚዕ ልኣውቃት፣ ኣብ ኩላ ግዜ ፍቱው እዩ። ወቕቲ ሙሓደድ እዚኣ ኣብዛ ግዜ እዚኣ ጥራሕ እውን ደይኮነ ኣብ ኩሉ ወቕትታት መወፅ ዝተፈተወ እዩ ማለት እዩ። ሊቀውሊ ነቢ ዓለይሂ ሰላቱ ወሰላም ኣሲዋክ መጥሃረቱን ሊልፈም መርዳቱን ሊረብ ኢሎም። ኣፍካ የጽርየልካ፣ ረቢ ድማ ይረድየልካ። ኢዘን ካብቲ ፍቱው ዝኾነ ሓደ ሲዋክ እዩ፣ ኣብ ኩሉ ወቕቲ እዩ። ወላኪን የተኣከዱ ኢስቲዕማሉ ፊ ልመዋድዕ ኣታልያ። መዓሰይ ከ ዝያዳ ፍቱው ይኸውን እንተ ደኣ ኢልና፣ ኣወለን ዕንደ ልውዱእ፣ ውዱእ ክትገብር እንከለኻ ኣብ ግዜ ውዱእ እዚ ፍቱው ዝኾነ እዩ። ሊቀውሊ ነቢ ዓለይሂ ሰላቱ ወሰላም ለውላ ኣን ኣሹቀ ዓላ ኡመቲ ለኣመርቱሁም ቢሲዋክ ዕንደ ኩሊ ውዱእ ኢሎም። ንኡመተይ ከየሸግሮም ነቢ ዓለይሂ ሰላቱ ወሰላም ረኡፍ ረሒም ኢሉ ሰሚዎም ረቡና ዓዘ ወጀል። ናይ ብሓቂ ብኡመቶም ድሽገሩ እዮም ነይሮም። ነቢ ዓለይሂ ሰላቱ ወሰላም ኡማ ናተይ እዮም ድብሉ ነይሮም፣ ህዝቢ ናተይ እዮም ድብሉ ነይሮም። የውም ኣልቅያማ ምስ ኮነ እውን ኡመቲ ኡመቲ እዮም ድብሉ ነቢ ዓለይሂ ሰላቱ ወሰላም። ወሊዛሊክ ለውላ ኣን ኣሹቀ ዓላ ኡመቲ ኢሎም፣ ንኡማ ናተይ፣ ንህዝበይ፣ ነዞም ኣትባዕ ናተይ፣ ነዞም ፈተውተይ ከይሽገሩ እምበሪ ለኣመርተሁም ቢሲዋክ ዕንደ ኩሉ ውዱእ። ውዱእ ክትገብሩ ከለኹም ዋጅብ እንዲ ውዱእ ንሰላት፣ እወ ምስኣ ድማ ሲዋክ ድማ ዋጅብ እያ መበልኩ ነይረ፣ ላኪን ከይሽገሩ ኢለ ይብሉ ነቢ ዓለይሂ ሰላቱ ወሰላም። ኢዘን ኣብ ግዜ ውዱእ ካብቲ ፍቱው ዝኾነ እዩ ማለት እዩ ሓደ። ከምኡ ድማ ዕንደ ሰላት፣ ሰላት ክትሰግድ ከለኻ ድማ እዚ ሲዋክ እዚ ፍቱው እዩ። ምስ ውዱእ ጌርካ ኣለኻ ጽቡቕ። መሊስካ ድማ ሓደ 5 ደቂቕ ድዩ 10 ደቂቕ ርብዒ ሰዓት ጸኒሓ ድማ ኢቃመት ሰላት ክኸውን እዩ ድማ ሰላት ክኣክል ከሎ ድማ ሲዋክ ክትገብር ድማ ፍቱው እዩ። ሊቀውሊሂ ሰለላሁ ዐለይሂ ወሰለም ለውላ ኣን ኣሹቀ ዐላ ኡመቲ ለኣመርተሁም ቢሲዋክ ዕንደ ኩሊ ሰላት ድማ ኢሎም። ኣብ ኩሉ ሰላት ውዱእ፣ ኣብ ኩሉ ሰላትኩም ሲዋክ ግበሩ፣ መወፅ ተጠቀሙ ምበልኩ ነይረ፣ ብስ ህዝበይ ኡመተይ ከይሽገሩ እምበር ኢሎም ነቢ ዓለይሂ ሰላቱ ወሰላም። ከምኡ እውን ዕንደ ድኹል ልመንዝል፣ ያ ሰላም፣ ሹፍ ናይ እስልምና ገዛ ድማኒ ክትኣቱ ከለኻ፣ ገዛኻ ክትኣቱ ከለኻ ድማኒ መወፅ ትገብር። فعن المقدام عن أبيه رضي الله عنه قال قلت لعائشة رضي الله عنها። ሚቅዳም ዝተባሃለ عن أبيه ንስትና ዓኢሻስ ሓቲተያ ይብል። እንታይ ኢልዋ? بأي شيء كان النبي صلى الله عليه وسلم، بأي شيء كان يبدأ النبي صلى الله عليه وسلم إذا دخل بيته። ነቢ ዓለይሂ ሰላቱ ወሰላም ስኒ ገዛ እንተ ደኣ ኣትዮም ስኒ ብምንታይ ይጅምሩ ነይሮም? قالت بالسواك። ኣወል ኣብ ገዛ ክኣትዉ ከለዉ ሲዋክ፣ እዚ ሲዋክ እዚ ብእኡ ይጅምሩ ነይሮም ረሱል ዓለይሂ ሰላቱ ወሰላም። መጀመርያ ነቢ ዓለይሂ ሰላቱ ወሰላም ምስ መጹስ ኣብ ገዛ እትው ምስ በሉስ እንታይ ይገብሩ ነይሮም ምስ በላ፣ ሲዋክ መወፅ ይጥቀሙ ነይሮም ይብላ ስትና ዓኢሻ። ኢዘን እዚ ሲዋክ እዚ ውዱእ ክትገብር ከለኻ ድዩ፣ ሰላት ክትሰግድ ከለኻ ድዩ፣ ከምኡ ድማኒ ገዛ ክትኣትውን ከለኻ፣ ከምኡ ድማኒ عند الانتباه من النوم፣ ካብ ድቃስካ ምስ ተሳእካ። لقوله صلى الله عليه وسلم፣ እዛ ሓዲስ እዚኣ እኮ ዘይኮነ ካሊእ ሓዲስ እውን ኣለና ማለት እዩ። كان النبي عليه الصلاة والسلام إذا قام من نومه بدأ بالسواك ድብል ኣሎ። ብመወፅ ይጅምሩ ነይሮም ረሱል ዓለይሂ ሰላቱ ወሰላም። ኢዘን ካብ ድቃስካ ምስ ተሳእካ ድማኒ መወፅ ክትጥቀም ኣለካ። እዚ ካብቲ ፍቱው ዝኾነ እዩ ማለት እዩ። ነዓም። ከምኡ እውን عند قراءة القرآن፣ ቁርኣን ክትቀርእ እንከለኻ ድማኒ ሲዋክ ትገብር፣ መወፅ ትጥቀም ማለት እዩ። ሓደ ካብቲ ኣዳብ፣ እቶም ኣዳብ ናይ ቁርኣን ክዝክሩ እንከለዉ እንታይ ይብሉ? መወፅ ጌርካ ክትጅምር፣ መጀመርያ መወፅ ጌርካ ኣፅሪኻ ኣፍካ፣ ብድሕሪኡ ድማ ቁርኣን ክትቀርእ እቲ ድበለፀ ድተፈተወ ይብሉ ማለት እዮም። ኢዘን እዚ ሓደ ካብቲ ሱነን ልፊጥራ፣ ነቢ ዓለይሂ ሰላቱ ወሰላም 10 እዮም ምስ በሉ፣ ካብተን ሱነን ልፊጥራ ድዘከርዋ ነቢ ዓለይሂ ሰላቱ ወሰላም ኣሲዋክ እያ። ኣሲዋክ። ኢዘን ብዛዕባ ሲዋክ ክገልጸልና ጸኒሑ። 10 እየን። ካብኣተን قص الشارب، إعفاء اللحية، والسواك، واستنشاق الماء، وقص الأظافر، وقص البراجم። قص البراجم እዚ ኣብ ዕጽፍ ዕጽፍ ኢሉ ደሎ፣ ጉንቦ ኢድና ደሎ ማለት እዩ። ونتف الإبط، وحلق العانة، وانتقاص الماء። انتقاص الماء ድማ እስትንጃእ ማለት እዩ። والمضمضة፣ እዚ ካብቲ ሱነን ልፊጥራ። ኢንሻ ኣላህ ብዝያዳ ንኹለን እንዳተንተና ድማ ኣብቲ ድመጽእ ክንጠቕሶ ኢና። ጠብዓን ኩሉ እዚ ንገልጾ ዘለና ምስ ምንታይ ይተሓሓዝ እንተ ደኣ ኢልና፣ ምስ ጠሃራ እዩ። ጠሃራ ድማኒ ሸጥሩል ኢማን እዩ። ፍርቂ ናይ ኢማን ድማኒ ጠሃራ እዩ። ጠሃራ ድማኒ ከነማልእ ስለ ዘለና፣ ዑለማእና ድማኒ ኩሉ ኣብዋብ ናይ ፍቕሂ ክጅምሩ ከለዉ ብናይ ጠሃራ እዮም ድጅምሩ። ኣየን ካን ኣየ ክታብ እንተ ደኣ ጀሚርካ፣ መጀመርያ ናይ ፍቕሂ ክትቀርእ እንከለኻ፣ ብምንታይ እዮም ድጅምሩ? ብጠሃራ ማለት እዮም። ኣቅሳም ጠሃራ ኢሎም፣ ኣቅሳም ልምያህ ኢሎም፣ ውዱእ ክትገብር እንከለኻ፣ ኣብ ሽንቲ ቤት ክትኣቱ እንከለኻ፣ ኣየና እዩ እቲ ነጃሳ፣ ኣየና እዩ እቲ ንጥቀመሉ ኣቕሓ፣ ኩሉ እዚ ኣብ ቁርኣን፣ ኣብ ናይ ፍቕሂ ክታብቲ ተጠቒሱ ዘሎ እዩ ማለት እዩ። ወኢንሻ ኣላህ እዚ ናይ ፍቕሂ ዓብዪ ኣብዋብ ስለ ዝኾነ፣ በዚ ሕጂ ንሪኦ ዘለና ኣገባብ ድማ ምስ ስእሉ እንዳገበርና ንሪኦ ዘለና። ኢንሻ ኣላህ ቀጻሊ እዩ እቲ ትሕዝቶና ማለት እዩ። ወኢንሻ ኣላህ ኣብ ድመጽእ ግዜ ድማ ብኻሊእ ትሕዝቶ ወይ ድማ ነተን ሱነን ልፊጥራ ኢልና ጀሚርናየን ዘለና ንዐአን ድማ ዝያዳ ኢንሻ ኣላህ ከነብርህ ኢና። ونسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يرزقنا العلم النافع، وأن يجعلنا مباركين، وأن يرحم موتانا وموتى المسلمين. ኣብ ድመጽእ ክሳብ ንራኸብ نستودعكم الله، وصلى الله وسلم على نبينا محمد. لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا، أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا.